بسم الله بونان والتسفانان منفس قدوس قداسينان حدا املاخنا امين فكرات حواتين حتين بروح على تسنبت سنبت عرفتي سنبت حداسي سنبت قداسي يقبر لنا قدامين باب كابتن بيتا إساس كان معرف 45 كان فقد حدي اكزافير نقيروس كمزي شومو اكزافير نقوس كخوو نقيروس حريو نمنقسات كسعر شومو ننقستات كابسلطانون كوردوم لاخو نتا انا زحرخو باريا اسرائيل من تخت حجز كا بسم كا تصوع كوها كيفلت كانو كوا سم كبرت هاب كوها انا اغزابير ايه بجكاي كال املاخ يلبون شحو كوا انت زي فلت كاني حايلي خاعت غاكا ايه نتس قبرو زولخو خا كل سب كام مبراق صحاي كسع معراب انا املاخ كم زخونكو بجكاي كا خال املاخ كم زي يلبو من تخفلت إلي ايه كاب مزمور 96 املاخ لعل نقوس ايو نجزابير حدش مزمور زمرو ام مدرخ تنبرو خلقهم نجزابير زمرو لو نجزابير زمرو امسقنو معلت معلت نسو خمزد حننا ابسرو كبرو اماكل اهزاب نقرو تامراتو اماكل كلهم هزبتات ازنتو نجزابير عابي ايو بزح مسكانا خاز قبو ايو كا كلهم امالختي زخبره ايو كلهم امالختي اهزاب كنتو ايوم እግዚአብሔር ግን ሰማያት ገበረ ግርማን ክብርን ይኸቦ መቅደሱ ኻ ብሓይልን ጽባቐን ምሉእ እዩ ህዝቢ ዓለም ኩልኹም ንእግዚአብሔር ኣመስግንዎ ክብርን ሓይልን ናቱ እዩ እሞ ንእግዚአብሔር ኣመስግንዎ ነቲ ክቡር ስም እግዚአብሔር ኣመስግንዎ መስዋእቲ ሒዝኩም ናብ ቤት መቅደሱ እተዉ እቲ ቅዱስ ዝኾነ እግዚአብሔር ክግለጽ ከሎ ስገድሉ ኣብ ዓለም ዘለኹም ኩልኹም ኣብ ቅድሙ ኣንቀጥቅጡ ንህዛብ እግዚአብሔር ንጉስ እዩ ንዓለም ኣብ ጽኑዕ ስለ ዝሰረታ ኣይክትና ወፅን እያ ንህዝብታት ካ ብቐንዕና ክፈርዶም እዩ ኢልኩም ንገርዎም ሰማያት ይተሓጐሱ ምድሪ እውን ባህ ይበላ ባሕርን ኣባ ዘሎን እልል ይበል መሮራዊ ዘሎ ኩሎም ባህ ይበሎም ኩሎም ኣእዋመ ዱር እቲ ኣብ ቅድሚ እግዚኣብሔር እልል ክብሉ እዮም ከመይ እግዚኣብሔር ንዓለም ክፈርድ ክመጽ እዩ ንህዝቢ ዓለም ብፍትሕን ብቕንዕናን ክፈርዶም እዩ ካልኣይ ንባብ ካብ ቀዳሚቲ መልእኽቲ ሃዋርያ ጳውሎስ ናብ ሰብ ተሰሎንቄ ካብ ምዕራፍ ሓደ ኣሕዋተይን ኣሓተይን ካብ ጳውሎስን ስልዋኖስን ጢሞቴዎስን ናብታ ኣብ እግዚኣብሔር ኣቦናን ኣብ ጐይታና ኢየሱስ ክርስቶስን ዘላ ቤተ ክርስቲያን ተሰሎንቄ ጸጋን ሰላምን ይውረደልኩም ኣብ ጸሎትና ኩሉ ግዜ እናዘከርናኩም ንኣምላኽ ምእንቲ ኩልኹም ኩሉ ግዜ ነመስግኖ ኣሎና ነቲ ብእምነት ዝተፈጸመ ዕዮኹም ነቲ ኣብ ፍቕሪ ዝተመስረተ ጻዕርኹም ነቲ ኣብቲ ብጐይታና ኢየሱስ ክርስቶስ ዘሎ ተስፋ ዝተመስረተ ጽንዓትኩም ኣብ ቅድሚ ኣምላኽናን ኣቦናን ኬብ ኮርና ንዝክር ኣሎና ኣቱም ብኣምላኽ ፍቁራት ኣሕዋትና ኣምላኽ ከም ዝሓረየኩም ንፈልጥ ኢና ምኽንያቱ እቲ ንሕና ንሰብኮ ወንጌል ብሓይልን ብመንፈስ ቅዱስን ብምሉእ ምርዳእን እምበር ብቓል ጥራይ ኣይመጻኩምን ንሕና እውን ምእንታኹም ክንብል ኣብ ማእከልኩም ከመይ ኢልና ከም ዝነበርና ትፈልጡ ኢኹም ናይ ሎም ወንጌል ካብ ወንጌል ማቴዎስ ካብ ምዕራፍ 22 ካብ ፍቕዲ 15 ብዛዕባ ምኽፋል ግብሪ ድሕሪዚ ፈሪሳውያን ብዘረባኡ ከመይ ገይሮም ከም ዘስሕትዎ ኸይዶም ተማኸሩ ንደቂ መዛሙርቶም ከዓ ምስ ወገን ሄሮዶስ ገይሮም ከምዚ ኢሎም እናበሉ ናብኡ ለኣኹ መምህር ሓቀኛ ምዃንካ መንገዲ ኣምላኽ ካብ ሓቂ ኸም እትምህር ገጽሰብ ርኢኻ ድማ ከም ዘይተዳሉ ንሓደ እኳ ከም ዘይትፈርህ ንፈልጥ ኢና እምበኣር እንታይ ይመስለካ እስከ ንገረና ንቐሳር ግብሪ ምሃብ ይግባእ ድዩ ወይ ኣይግባእን ኢየሱስ ግና ክፍኣቶም ፈሊጡ ኣቶም ግቡዛት ንምንታይ ክትፍትኑኒ ኣለኹም እቲ ናይ ግብሪ ገንዘብ እስከ ኣርእዩኒ ይበሎም ንሳቶም ድማ ሓደ ዲናር ኣምጽኡሉ የሱስ ድማ እዚስ መልክዑን ጽሕፈቱን ናይ መን እዩ በሎም ንሳቶም ከዓ ናይ ቄሳር እዩ በልዎ ባርከስ ናይ ቄሳር ንቄሳር ናይ ኣምላኽ ከዓ ንኣምላኽ ሃቡ በሎም እዚ ሰሚዖም ተገረሙ ሓዲጎምዎ ድማ ኸዱ እዚ ወንጌል ጐይታና እዩ ብሓቂ ፍቁራት ኣሕዋተይን ኣሓተይን ኣብዚ ናይ ሎሚ ንርኢ ኣሎና ምስሊ ናይቲ ገንዘብ ዲናር ምስሊ ቄሳር ከም ዝነበሮ ንርኢ ኣሎና ናይ ቄሳር ምስሊ ዘሎ እምበኣር ከስ ንቄሳር ሃብዎ ገንዘብ ማለት እዩ እዚ ጥሪት ንብረት እዚኣቶም ፍቁራት ኣሕዋተይን ኣሓተይን
እቲ ካልእ እቲ ናይ እግዚኣብሄር ምስሊ ዘለዎ ዳ እንታይ እዩ ኢለ ሓሲበ ፍቁራት ኣሕዋተይን ሓተይን ናይ እግዚኣብሄር ምስሊ ዘለዎ ንስኻ ኢኻ ፍቁር ሓወይ ንስኺ ኢኺ ፍቅርቲ ሓፍተይ ኣነ እየ ፍቁራት ኣሕዋተይን ሓተይን ኩላትና ሸውዓተ ሸሞንተ ኳል ሕጂ 8 ቢልዮን ኣሕዋትን ሓትን ኣብዚ ምድሪ ዘሎና ደቂ ሰብ ተባዕታይን ኣንስታይን ብኣርኣያን ብምስልን ናይ ኣምላኽ ዝተፈጠርና ኢና ስለዚ ቶም ናይ ኣምላኽ ንኣምላኽ ኒሃ ትሰብ ማለት እዩ ሪኢኹም ጥሪትን ንብረትን ክብረትን እዚኣቶም ኩሎም ቄሳር ይደልዮም ናይ ቄሳር ከዓ ንዕኦም ክእክብ ይፍትን ዝኾነ መሪሕነት ናይ ዓለም ማለት እዩ ብዓለም ዘሎ ምድሪ ዘሎ መሪሕነት ናይ ሃገራት ናይ ማሕበረሰባት ፍቁራት ኣሕዋተይን ሓተይን ኣምላኽ ከዓ ናቱ ይእክብ ቶም ናቱ ኸመ ነቶም ሰብ ምእንቲ እዚ ሰብ ከዓ ኣምሳል ናይ ኣምላኽ ከምቲ ብዘፍጥረት ዘሎ ብግርማ ዝተፈጥረ ስለ ዝኾነ ክብረ ግርማ ሰብ ክብረ ግርማ ናይ ነፍሶ ከብ ተባዕታይን ኣንስታይን ሰብ ኣዘኻኺሩኒ ፍቁራት ኣሕዋተይን ሓተይን ምእንቲ እዚ ኒሕና ናይ ጥሪት ክንከውን የብልናን ኒሕና ናይ ቄሳር ኣይኮናን ሰብ ናይ ቄሳር ኣይኮነን ሰብ ናይ ኣምላኽ እዩ ምክንያቱ ብምስሊ ናይ ኣምላኽ ስለ ዘለዎ ስለዚ ኣብቲ ናይ ክብርታት ቅደም ተኸተል ከነቐምጡ ንከሉና ኩሉ ነገራት ንሰብ እዩ ሰብ ከዓ ንኣምላኽ እዩ እቲ ዝሕዝን እንታይ እዩ ቄሳር ንንብረት ጥራይ ዘይኮነ ንሰብ እውን ክውንኖ ክደሊ ከሎ እዩ መብዛሕቲ ስርዓታት ካብ ዓለም ንርኢ ሰባት ምፍቃር ገዲፍና ሰባት ክንጥቀመሎም ነገራት ከዓ ከነፍቅር ንርከብ ፍቁራት ኣሕዋተይን ሓተይን ይምሓረና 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 ነገራት ክንጥቀመሎም እዩ ዝግባእ ንሰባት ግና ክነፍቅሮም ከም ኣሕዋትና ንሓትና ክንሪኦም ከመይ ሓደ ፈቃር ኣቦ ስለ ዝኾነ ኣቦና ፍራንቸስኮ ፅሒፎምልና ኣለዉ ዓብ ፅሑፍ ፍራቴሊ ቱቲ ዝብል ኩላትና ኣሕዋትን ኣሓትን ዝብል ፅሒፎምልና ኣለዉ ከነንብቦ ኣብዚ እዋን እዚ ብፍላይ ኣብዚ ኪኖ ለበዳ ናይ ኮሮና ቫይረስ ሓድሽ ኩነት ክፍጠር ክንሓዊ እንተ ደኣ ኮይኑ ሓድሽ ንቡር ክንጅምር ናይ ቀደም ንቡር ዘይኮነ ሓድሽ ንቡር ናይ ፍቕሪ ሓድሽ ንቡር ናይ ሕውነት ክንጅምር ፍቁራት ኣሕዋተይን ሓተይን በዚ ከዓ ኩላትና ክብርን ግርማን ሰብ ናይ ነፍሰ ከፍ ሰብ ኣብ ዓለም ዘሎ ኩሉ ከም ሓውናን ከም ሓፍትናን ርኢናዮስ ብኡ ክንዓቢ ፍቁራት ኣሕዋተይን ሓተይን ሓድሽ ኩነት ናይ ዓለም ክፍጠር ሓድሽ ስርዓት ናይ ዓለም ክፍጠር ኣቦና ፍራንቸስኮ ፀዊዑምና ኣለዉ እዚ ክንገብር ከዓ ዳሕራ ነቲ ናይ ተሰሎንቄ ሰሚዐ ጳውሎስ ዝበሎ ኣቦና ንነፍሰ ከፍና ዝብሎ ዘሎ እዩ ፍቕሪ እምነት ተስፋ ንሰለስትን ክገልፀን እንከሎ ንርኢ እቲ ብእምነት ዝተፈፀመ ዕዮኹም ይብሎም ንሰብ ተሰሎንቄ እቲ ኣብ ፍቕሪ ዝተመስረተ ፃዕርኹም ይብሎም ንሰብ ተሰሎንቄ ነቲ ኣብተስፋ ዝተመስረተ ፅንዓትኩም ርኣይዎ ብእምነት ዝተፈፀመ ዕዮ ኣብ ፍቕሪ ዝተመስረተ ፃዕሪ ኣብ ተስፋ ዝተመስረተ ፅንዓት ጌርና ፍቁራት ኣሕዋተይን ሓተይን ንሕና ውን ከም ሰብ ተሰሎንቄ ነቲ ሓድሽ ኩነት ናይ ሰብ ሓድሽ ሰብኣውነት ኪኖ እዚ ለበዳ ኮሮና ክፍጠር ሓድሽ ንቡር ናይ ፍቕሪ ሓድሽ ንቡር ናይ ሕውነት ክፍጠር እሞ ኩሉ እቲ ንጥሪትን ንብረትን እዚኣቶም ኩሎም ገዲፍና ነቲ ህያው ኣምላኽ ከነምልኽ ነቲ ህያው ኣምላኽ ከዓ ድሓራይ ከም ፈቃር ኣቦና ርኢናዮስ ኩላትና ኣሕዋትን ሓትን ምዃንና ምእንቲ ከነለሊ እሞ ብኡኸምኡ ከዓ ክንዋሳእ ብፍቕሪ ክንዋሳእ ጸሎትናን ፃዕርናን ኣይነቋርፅ ስብሃት ንኣብን ወልድን መንፈስ ቅዱስን ይኹን ጥንቲ ከም ዝነበረ ሕጅን ንወትሩን ንዘለኣለም ኣለምን ኣሜን